why we keep learning and researching. Tomorrow can be better than today. Medan sawahka hayish kablon. That's what you guys do, right? Tadi sudah tahu apa for. Hey, Bajah. بزعبو تخونكاس تقديمك حقودا ورنتا يا
ነገር ስለዘለልን ይኹም ላይከል ይኹም ተረጅ ካብረ ወሪዱካ ታዋን አንተ አብር ኩሉ ወካ ታዋ ሐለንጋ የግዳስ ከምትልቦልኩካ ተቀድምካ አይለካሎ ባታ ብርክ ትፈል ዳስ ዋሃነ ብስር ወይዳ ሳይ ጎብረ ወይ ካዳስ ተስካራው አብዲ መስረይ ዝራ ባዴ ምራኩራ ባዴ ምራኩራ ባዴ ዋና አብዲ መስረይ ዝራ ባዴ ዋይ ሐረቁ ህንጉጉ አንቲ ጸጎጎ ሐጋጭ ጽንህነ ጥራይ ከጥፋክኔ ይሽ ያርየከ የማነ ምሽቲ ነዋንስ ትኸሪኻ አትነህባይ ንዕና መላ ኣነ ብልዕሊ ኣማዛታ ክፍፅማይ ትደፋፍእ ኣቦበን ምዃኑ ፍልጥ ኒ ዝብልክ ዘለኹ ወይ ኣነ በናዓይ ቀትልካ ርእሰይ ረጊፅካ ቦካ ፍለጥ እምበር ኣነሳይ ነገረካ ኒ ናይ ቀትልካ ቦካ ፍለጥ